كبرنا أملاخ لو معنتي مدب ندلخا جوجي لمحرتنا أبتنا موداتا إنا بس إحنا زلنا تين نموداتا فقد زلوا إسران 4 إسران 5 زلوا أزيو حيل زلوا أليو كلاتنا تقدسنا كنسوم عب منفس تيك ألقى مسانا كعبر እግዚአብሔር ከረዳና መምህር ሕሩይ ዓወይ እሺ ንዓኻን መንፈስ ቅዱስ أنت قصفان ببنمو ناتي خاود قد زبله يحلوكم بحاغوسون بزي نوري أبقر مخبرو قومكم زكالو ناتي بيسوس كريستوس قويتانا بينو مدحان زخونا أملاخ لما كل زمانات حجن نخل زال عالمين كبري قرما حايلي سلطان يخونو آمين كبرنا እግዚአብሔር አምላኽና ይሁን አጀሚሩ ዘወደ አምላኽ ስለዘለና ንአምላኽ ስብሐት ይሁን ካብ መዓልቲ ምጅማርሲ መዓልቲ ምፍጻሚ አይሽ ይልቃል እግዚአብሔር ስለዚ ሓደ ነገር ጀሚርካ ትወድኦ መኻዓት ዓብ ጸጋ እዩ ስለዚ ናይቲ ተማሃርካዮ ትምህርቲ ሙሉ ምርዳእ ሒዝካ ክትወፅእ ትኽእል ማለት እዩ ምናልባሽ ነቲ ቃላት ቃል በቃሉ ዋላ እንተ ዘይሓዝንያ እቲ መፅሓፍ ግን ሓፈሻዊ መልእኽቱ እንታይ ይመስል ሒዝናዮ ከም ዘለና እምንቶ ኣለኒ ሎሞ እንተናይ መጨረሻ ፍቅድታት ክርኤን ኢና እግዚአብሔር ብእንጌሩ ክዛረበና ድማ ቅዱስ ፍቃዱ ይኹነልና ይሁዳ ኣብቲ መጀመርታ ክጅምር ኮሎን ውድ ኮሎንሲ ብዛዕባ ሓለዋ እግዚአብሔር ተዛሪቡላ ፍቅደ ሓደ እንድሕሪና ይሁዳ ባርያ ኢየሱስ ክርስቶስ ኣብ ያዕቆብ ናብቶም ጽዋዓት ብእግዚአብሔር ኣቦና ፍቁራትን ኢየሱስ ክርስቶስ እተሓለውን ምሕረትን ሰላምን ፍቅርን ይብዛሕኩም እንዳበለ ይጽሕፍ ማለት እዩ ኢየሱስ ክርስቶስ እተሓለው ኢሉሎ ፍቅደ 24 ስራን 5 ተማሳሳልኩም ኢሉሎ ነትኻውድ ከዘበለ ሕልወኩም بحاجوس زينورا أكرم هو أمكم زكالو إلى الله سلازي أبزي حدا نجار كنستوعل تصبغي زي أتصحح حفازي بحر ناي مصحف قدوسان كلاتهم كتصحفوا والله ونعتقد ملأختنا قدم محلافنا قدوسان كلاتهم كتصحفوا والله كم عينة بحر اللو إذا منفس قدوس صحافي مخانون مصحف قدوس حدا نرجعت له أبنتي لك كم زنا يهودا بزعب حلوة እግዚአብሔር ጀሚሩ بزعب حلو كم زوده كل التخال مصحفتها تمساسال حساب ጀሚሮም بتمساسال حساب زودو أقدمنا كرينا وانجيل ماتيوس اندحركينا أمعرف حدا بزعب لدت قويتانا مدحانينا يسوس كريستوس كزارب كله كابتي ناي قويتانا مدحانينا يسوس كريستوس سم زتوهاب حادثم أمانيئيل زبليو نسو دما أملاخ مسانا مالتي لو تزاري قولو أب وانجيل ماتيوس معرف عادة فاقدي إسران سلستن إنهو دنقل كتنس ودخا عاكت والديا سموخا أمانيئيل كبلو وعيم ترقمو أملاخ مسانا ስለዚህ እግዚአብሔር ምሳና መዃኑስ መረጋገጭ እዩ ትዝውለቲ ህልውና ናይ እግዚአብሔር ዘረጋግጻልና ህልውና ናይ እግዚአብሔር ዝምስክረልና ኢሉ ጽሒፉ ምዕራፍ 28 ሞዳታ ጠቕስ ኸይድኩም እንድሕሪኢኹም ድማ ጎይታና መድሓኒና ኢየሱስ ክርስቶስ ካብ ዓለም ዝኸይድ ኮሎ ስለዚህ ኪዱ ንኩሎም አሕዛብ ብስም አቦን ወድን መንፈስ ቅዱስን እናጥመኩም ዘዓዘዝኩም ኩሉ ሕልው ኸኣ እናምሃርኩም ደቀ መዛሙርቲ ይግበርዎ እነሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም አማኑኤል አምላኽ ምሳና ኢሉ ኣነ ድማ ኩሉ መዓልቲ ምሳኻትኩም ስለዚህ እታ መጽሓፍ ክትጅምር ኮላ በቀዳማይ ምዕራፍ እንታይ ኢሉ አማኑኤል አምላኽ ምሳኹም
كودو قالو دما أنا كل معالتي مساخاتكم سلازي بمساخاتكم يجميرا بمساخاتكم يتود ملقت يهودا خا كحلوكم ويكا تحلخم يلو كحلوكم يلو دما يود مالتي كاليتي رومي معرف حدا نحركينا أفقدي حدا تحيزو حواري باولوس بزعبا نايقويتانا مرحنا يسوس كريستوس كتصحف كلهم تايلو الله باولوس باريا يسوس كريستوس حواري خخون التسوعة نوانجيل أملاخ التخلي أقدموا بنبياتو أب قدسات صحفات زتسلو بزعبا ودو بسقا خابزر داويت التولدة نسو يسوس كريستوس قويتانا كموتات بمتنسو بمنفس قدسنا ود أملاخ مخانو بحيل التقهده سلسمو أب كلهم أحزاب مزاز أمنت كنتكل بوت أقان حواريان نثن التقبلنا نسخاتكم كع مساتاتهم تصوعات يسوس كريستوس يخوب أبرومي نزل لكم تصوعات قدسان فقرات أملاخ كلاتكم كاب أبونان أملاخنان كاب قويتانا يسوس كريستوسن تأقان سلامن يحلخم مالباش نوح زبالة تغسيو رومي معراف عسر شدوشتا تنايمو داتا تغسطات اندحريق منقع فاضي إسران عموشتنات يزوق ساب إسران شوعاتا ناتب وانجيلي بسبكت يسوس كريستوس بمقحاد اتقاب ذا العالم تسويرو زنبرة حجقنا تقلت ميستر باتي بتصحفت نبياتون بتأزاز اتنايز العالم أملاخ نمأزاز امنت نقولهم أهزاب التنقر ميستر نتقصنعكم زكعالو نتبينو بعل طباب أملاخ بيسوس كريستوس كبري يقولنا آمين سلازي بزعبا ودو بزعبا يسوس كريستوس كما يزبالة صحف ويكا مسكرنت كم استزاربعنا نرياد بوانجيلي بسبكت يسوس كريستوس بمقاهد اتخابزل عالم تسويرو زنبرة حجقنا تقلت ميستر باتي صحفت النبيات بتأزاز تنايزل عالم أملاخ نمأزاز امنت نقولهم أحزاب التنقرة ميستر نتغلصنا عكم زكالون دابلة تزاري بالله عفت فقد حدا ندحريكم ومعرف حدا ندحريكم ودما قومي لله أقدموا بنبياتو أب قدوسات صحفات ذات اسفو تمسا صالقاو قومي لله بزعبا ودو بسقا خابزر داويت التولدة نسو يسوس كريستوس قويتا خموتات بمتنسو بمنفس قدسنا ود أملاخ مخانو بحيل التقهديلو بزعبانا يسوس كريستوس وانجيل بزعبا يسوس كريستوس مخانو تحيف الله افتخاء بوانجيلي يلو إذا زمو خلو دما وانجيل مستر منقار يسوس كريستوس مخانو مدحنا يسوس كريستوس مخانو ناقيرو الله أبز دما تجمر كله دما بزعبا يسوس كريستوس ناقيرو الله سلازي بتمساسالي زنسمعو زلنا ملأختي يهودا دما تمساسال عينت أتصحفات يحفو الله حجي انتاينا نرئي كافتا أتصحف فوقهم من دحريلنا نعبنت ماتيوس هلونا اجزي عبهير ندك إسرائيل اندحرينا يوافت زمانتي 400 عامت اجزي عبهير زي تزاربلو نايت ألمات زمن توحيدو ديسو عالو أمونغو حدش كدانا أمونغو بولي كدانا سلازي بكا እግዚአብሔር ወልሐንተና እግዚአብሔር አይሰርሕን ነይሩ ማለት አይኮን ግን አይተዛረቦም እንሁን ቀደም በነቢያት ተዛረቦም استفላለይ መሳፍንት እንዳፈስ አይዛረቦም ነይሩ አድን ዘመናት እዚአተን ግን ወልሐንተ ነገር አይተዛረቦም ሕጂ እንበርዶ አምላኽ ምሳና አሎ ይዝብል ጥርጥር ክህሎ በግዲ እንበርዶ እግዚአብሔር ምሳና አሎ አቤለው ነቢያቱ አቤለው አገልገልቱ ሁሉ በግዲ ስለዚህ እግዚአብሔር አነ አለኹም ሳኹም ህልውና ይነህላ አማኑኤል አምላኽ ምሳና ይሉ ሰሞዳታ ዓለም ድማ ምሳኻትኩም ይሉ ድማ ነጊሩ ጳውሎስ ድማ ንአሕዛብ ከይሉ ወንጌል ሰቢኹ ብዙሕ ነገር ገሪ ንሮሚ አይፈልጦም ግን ደብዳቤ ተጻፈሎም ከሎ ወንጌል ብዛዕባ ወዲ ብዛዕባ ኢየሱስ ክርስቶስ ስለዚህ እዝዝ ነገርኩም ዘለኹ መልእኽቲ ብዛዕባ ኢየሱስ ኢሉ ጀሚሩ ሳብ ዝውድ
ምናልባሽ መጽሐፍ ሮሜ ሊቃውንት ናይ መጽሐፍ ቅዱስ እንታይ ዝብሉ ንእሽተይ መጽሐፍ ቅዱስ እዮም ዝብሉ መጽሐፍ ቅዱስ ብጠቕላሉ እናሃለውስ ንሳ ግን ንእሽተይ መጽሐፍ ቅዱስ ከዓ ተባሂላ ትጽሓፍ ትንገር ምክንያቱ ትሕዝቶ ናይ ሮሜ ካብ ምዕራፍ 1 ክሳብ 16 ዘሎ ኣብ ዳርጋ የለን ዘይትንክፎ ኣርእስቲ የለን ዘይትንክፎ ህዝቢ የለን ኣብ መጽሐፍ ሮሜ ከይድኩም እንተቆፂርኩሞ ኣምላኽ ዝብል ጥራይ ኣምላኽ ዝብል ቃል ንባዕሉ 160 ግዜ ተጻሒፉ ስለዚ 16 እንተኮይኑ ኣብ ሓንቲ ምዕራፍ ብውሕዱ 10 ግዜ ኣሎ ማለት እዩ ብገምጋምሲ ኣብ ሓንቲ ምዕራፍ 10 ግዜ ስለዚ ብዛዕባ ወንጌል ክጽሕፍ ከሎ በቃ ብዛዕባ ወዱ ኢየሱስ ክርስቶስ ወንጌል ማለት ብዛዕባ ካልእ ኣይኮነን ብዛዕባ ወዱ ኢየሱስ ክርስቶስ ኢሉ ስለዚ ክጅምር ከሎ ብዛዕባ ነቢያት ዝጽሓፍዎ ብዛዕባ ወዱ ኢየሱስ ክርስቶስ ተኻሙታት ብቅድስና መንፈስ ተመስከረሉ ኢሉ ጽሒፉሉ ኣብ መወዳእታ ድማ እቲ ብወንጌል ገይሩ ተሰዊሩ ዝነበረ ሚስጥር ዘጋሃዶ ዝወንጌል እዚ እዩ ዝጽሒፈልኩም ዘለኹ መልእኽቲ ኢሉ ብዛዕባ ይነግሮም ማለት እዩ ስለዚ ናብዚ ናይ ሎም መዓልቲ መልእኽትና እንድሕር መጺና ድማ ይሁዳ እንታይ እዩ ዝብለና በእግዚአብሔር አቦና ፍቁራት ኢየሱስ ክርስቶስ እተሐለው ስለዚህ ኢየሱስ ክርስቶስ ዝተሐለኹም ሰባት እዩ አደ መዓልቲ ኢየሱስ ክርስቶስ ክጋሃዲ ስለዚህ እዘይ ደሓነ ስጋ ድሒኑ ፍጹም ምድሓን ረኺብና ምስ ኢየሱስ ክርስቶስ ክንጋሃዲና ስለዚህ ንዑ ዝተሐለኹም ኢሉ ስለዚህ ኢየሱስ ክርስቶስ ዝተሐለው ሰባት ካብዚ ዝተሐልየሞ ዘለው ካብዚ ተፈልየሞ ዘለው ነገራት ተባላሽዎም ትብክሎም ዝመጽእ ካብዚ ሓለዋ ዝኸውጾም ዝመጽእ ስሑት ነገር ከም ዘሎ ድማ ጽሒፉ ማለት እዩ ስለዚህ ሞዝዳ ከም ዝኽገብረና ይኽእል እዩ ከም ዝኽጸልወና ይኽእል ኢሉ ስጋዓት ከይሓድሮም ድማ ኣብ መወዳእታ ክዛዝም ከሎ ድማ እቲ ክእለት ናይ ሰብ ክእለት ኣይኮነን ብናይ ሰብ ብቕዓት ዝከኣል ነገር ኣይኮነን እግዚአብሔር ባዕሉ ኣብ ውድቀት ዘበለ ሕልወኩም ብሓጎስ ነውር ድማ ኣብ ቅድሚ ኸብሩ ኸቁመኩም ዝከኣሎ እዩ ስለዚህ ዝከኣሎ እግዚአብሔር ጥራይ ስለዚህ እግዚአብሔር አምላኽ በሐቂ ኣብ እምነትና ጸኒዕና ክንነብር ይረዳና እግዚአብሔር ህዝቡ ኣብ ውሽጢ ከምዚ ዝበለ ንሓሶት ትምህርቲ ብንጽህና ክሕሉ ዝኽእል አምላኽ ዝተበከለ ሰባት ዘለዎ መምሃራን እኩያት መምሃራን ኣብ ዘለዎ ዋን እግዚአብሔር ግን ህዝቡ ብንጽህና ኣብ ውሽጢ ከምዚ ዝበለ ግዜ ክሕሉ ዝኽእል አምላኽ ምዃኑ ዘርኤና እዩ ማለት እዩ ካልእ ድማ ንቃሉ እሙናት ኮይና ክንነብር ክሕልወና ይኽእል እግዚአብሔር ኩሉ ግዜ ኣብ ስራሕ እዩ ናይ ስሕተት መምሃራን ትምህርቶም እንተምሃሩ እከይ ነገራቶም እንተዘሩ ኣብ ውሽጢ ቤተክርስቲያን ኣትዮም ሶሊኾም ኣትዮም ብዙሕ ነገር ኣስሊኾም እንተእተው አምላኽ ግን ኩሉ ግዜ ኣብ ስራሕ ንሓቂ ደው ኢልና ክንነብር ዝረዳእና ንሱ ጥራይ ካብ ሓይሊ ሓጢኣትን ካብ ሓይሊ ስሕተትን ክሕልወና ዝኽእል ንሱ ጥራይ ካብ ሓይሊ ጸልማትን ኣጋንንታዊ ኣሰራርሓን ክሕልወና ዝኽእል ንሱ ጥራይ ስለዚ ሓለዋ ናይ እግዚአብሔር ብመልእኽቲ ይሁዳ እንድሕርኢናዮ ምናልባሽ ኣብቲ ጽሑፋት ዝጸሓፍናዮ ዝተፈላለዩ ጉጅለታት ሓፈሻዊ ገሊኡ ምስ ናይ ይሁዳ ተሓይዝና ገሊኡ ሓፈሻዊ ብዛዕባ ሓለዋ እግዚአብሔር ጽሒፍና ኣለና ኣብ ናይ ይሁዳ መልእኽቲ ጽቡብ ኣቢልና እንተርኢናዮ ግን እግዚአብሔር ካብ ከምዚ ዝበለ ኩነታት ኣብ ከምዚ ናይ ስሕተት ትምህርትታት ዝበዝሖ ናብ ሓጢኣትን ናብ ዝተፈላለዩ ነገር ዝድርኽ ነገራት ዝበዝሖ እዋን እግዚአብሔር ንህዝቡ ብቅድስና ንጽህና ክሕሉ ዝከኣሎ አምላኽ ብዘይ ነውር ኢሉሎ ኣብ ቅድሞ ኽብሩ ቆመኩም ዝከኣሎ አምላኽ ስለዚህ እግዚአብሔር እሙን እዩ ጌታ ኢየሱስ ክርስቶስ ኣብ
ወንጌል ዮሐንስ ምዕራፍ 6 ክዛረብ ከሎ ከምዚ ዝብል ቃል ንረክብ ኣብ ፍቅዲ 37 ናት ሒዝና ክሳብ 40 ዘሎ ኣቦይ ዝህበኒ ዘበለ ናባይ ክመጽእ ነቲ ናባይ ዝመጽእ ከቶን ወጻይ ኣይድርብዮን ኣነ ፍቃድቲ ዝለኣኸን እምበር ፍቃደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘሎ ንወድር እዩ ብኡ ዝኣምን ዘበለ ናይ ዘለዓለም ህይወት ክረክብ ኣነ እውን በታ ድሕሪት መዓልቲ ከተንስኦ እዚ ፍቃድ ኣቦይ እዩ እሞ ካብቲ ንሱ ዝሃበኒ በታ ድሕሪት መዓልቲ ከተንስኦ እምበር ሓደ እኳ ከየጥፍእ እዚ እውን ፍቃድቲ ዝለኣኸን ሓደ እኳ እንታይ ክገብር ከይጠፍእ ኣይኮነን ከየጥፍእ ጎይታስ ከየጥፍኣና ምክንያቱ ጓሳ እዩ ዘሎ እሱ ሓላዊና ንሱ እዩ ዘሎ ስለዚ ኣነ ከየጥፍእ እዩ ዝብል ሓደ እኳ ከየጥፍእ ያትብል ጣቃል ጽቡቅ ጌርኩም ድሕራ ዝተውዒልኩም ላ ከይጠፍእ ኣይኮነት ከይጠፍእ እንተ ኮይኑ ናይ ክሳብ ሓላፍነት እዩ ከየጥፍእ እንተ ኮይኑ ግን ናይ ጎይታ ሓላፍነት እዩ በታ ድሕሪት መዓልቲ ከተንስኦ እምበር ሓደ እኳ ከየጥፍእ እዚ እውን ፍቃድቲ ዝለኣኸኒ ስለዚ ኣቦኡ ክልእኮሎስ እሙን ጓሳ ምዃኑ ስለ ዝፈልጥ እሙን ሓላዊ ምዃኑ ስለ ዝፈልጥ ህይወቱ በጃባጊዑ ዝሕልፍ ምዃኑ ስለ ዝፈልጥ ንሓደ እኳ ከምዘየጥፍእ እሲ ይፈልጥ እዩ እዚ ከዓ ፍቃድ ኣቦይ እሱ ከዓ ፍቃድ ኣቦኡ ክገብር እዩ ማለት እዩ ኣብ ምዕራፍ 17 እንድሕር ከይድና ብዛዕባ እቶም ሽዑ ዝነበሩ ደቀ መዛሙርቱን ብዛዕባቶም ብድሕሪኡ ኣሚንና ዘለና ሕጂ ዝጸለዮ ጸሎት እንድሕር ኢና ድማ እንታይ ድብል ብስምካ ሓልዎም ኢሉ ስለና ጸሊሎ ማለት እዩ ፍቅዲ ምዕራፍ 17 ፍቅዲ 11 12 እንድሕር ከይድና ደጊምሲ ኣነ ኣብ ዓለም ኣይነብርን የንሳት ቅዱስ ኣቦይ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም ስለዚ እዞም ሰሊኾም ዝኣቱ እንታይ ዝገብሩ እዮም ኢልና ኣሎ ምፍልላይ ዘምፁ እዮም ግን ጎይታ እንታይ ኢሉ ይጽልይ ኣሎ ከማና ሓደ ምእንቲ ክኾኑ ከምታ ኣነ ንስኻን ሓደ ዝኾናዮ ከምታ ኣነ ንስኻ መንፈስ ቅዱስ ሓደ ዝኾናዮ ንሳቶም ድማ ከማና ሓደ ምእንቲ ክኾኑ ሲ ብስምካ እንታይ ግበሮም ሓልዎም ጎይታ እዚ ከም ዝመጽእ ይፈልጥ እዩ ስለዚ ክንሕሎ ስለና ጸልይ ማለት እዩ ስለዚ ሓላዊና ምዃኑ ድማ ቃሉ ኣጸቢቁ ይነግረና ማለት እዩ ስለዚ ምናልባሽ ኣብ ጴጥሮስ እውን ኣብ ክልተ ጉጅለ ዲ ሰለስተ ጉጅለ ተጻሒፉ ኣሎ ትጠቕሲ ጎይታ ኢየሱስ ሓላዊና ምዃኑ ኣብ ምዕራፍ 1 ፍቅዲ 3-4 ክሳብ 5 ዘሎ ከምዚ ዝብል ኣሎ ቀዳማይ ጴጥሮስ ምዕራፍ 1 ፍቅዲ 3 ክሳብ 5 እቲ ንዘይሓልፍ ዘይረክስ ዘይጽምሉ ኣብ ሰማያት ተኣርኒ ይብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ምውታት ببزح محرت نهيا وتصفى بحدش ولدنا أملاخ أبو قويتا يسوس كريستوس يبارخ نسخاتكم بحيل أملاخ بأمنتنا تدحري زمن كجهاد زلوا التدالوا مدحان تحليكم اللهم لازم نتدحري زمن زجهاد مدحانسي تحليكم اللهم سلازي نايزي أبهير حلوة همز مخانو ካብ ክፉእ ዘበለ ካብ ዝመጽእ ዘበለ ኩሉ ነገር እግዚአብሔር ሓላዊና ምዃኑ ይነግረና ማለት እዩ ስለዚህ እምንትኦም ኩሎም ናብኡ ዝገበሩ ዝሕሉ ኣምላኽ ዝተኣመንዎ ዘበሉ ኩሎም ዝተጸግዕዎ ዘበሉ እግዚአብሔር እሙን ሓላው ምዃኑ በዝራናዮ ቃል ይነግረና ማለት እዩ እታ ካልእቲ ሕቶ
بزعباتن أربعة ناي كبري ويكا ناي سلطان نالباي سلطان كبري له تغيسوان سلازلو يهودا ويكا بزعبا نحادة سلطون بويتا أملاخ زغونة كوهابا زقبئن كبري قرما حايلي سلطان نمنتايو نزان أربعة نقرات زرزيروان ويكا تحيفوان انتاي قبل الناس لزدلي مسمى لأختي يهودا نزبل حسب حدا بمسرتو زوم كالات زياتهم نجزي أبهير زقبو كالاتهم شوعاتهم توم كالات بتغلال لا أبرا يوحنس يوم تتقيسهم ذلو سلازي جزي أبهير حجون برا يوحنس أب سماي زقبر نجر ني يوحنس جزي أبهير زرعي ويكا قويتانا مدحنا يسوس كريستوس بمنفس قدوس زقالت قالو سلازغوانا حجي أب سمايات زفت سامو ذلو مخانو قال جزي أبهير بزرزر ينقرناي سلازي زوم قالات زياتهم شوعاتهم مخانهم دما تي شوعات زبل قال مصحف قدوس كلنا خم نردو ناي فصمنا ويكا ناي ملئات مغلصيو سلازي زوم كلهم قالات زياتهم مس منتا يستتحازيهم من حريلكم مني مس مدحانت تحيزهم ما تدليسهم زلو برا يوحنس لكع كم زن عنا زبلنا زلو عبزنا يهودا نمدحان التحلخم ويكا نمدحان يسوس كريستوس التحلخم يلو نجيرونا زلو ويكا ابتزمت زمنا دماني ابقن مخبرو خقومكم زكعلو يلو بحلوس ابقن مخبرو خقومنا خم زكعلو كزارب كله بيناي من قد انتيلنا كتقس كله عبزنتاي لله عب معرف حموشته فقدت شعات تاعت حزنا ندحرينا نساتهم كعيلو توم قدوسان توم 24 شماغلتاتن نغويتا يسوس كريستوس نعملاخ مسكان نخبو خلو مالتي نساتهم كعيلو تحاريد كاس بدمكا قبزلو عليتن قانقاتاتن حزبن احزابن نعملاخ زخونو سبات عدي كالو يخا نعملاخنا زخونو منغستن كاناتن قبركايو عم مدر دما كنكسيو مو نسخا نتمصحف كتوسدو نتمحتمون كتفتحو بقعيقا نابلو حدش مزمور زنبل ريخو دما ابزورياتو زفانن اتوم 4 انسسان اتوم شماغلتاتن كا دمص بزحات ملأخت سمعهو قطروم دما آلاف جزء آلاف عشح جزء عشحي أو بزبالة دمتخ عبلو بتتحر دقنشل نسو سلطان هابتي طبب حيلي كبري قرما وداسي كوسد بقعي عب سماعين عب مدرن عب تحت مدرن عب بحرن زلو فطور عباتاتهم زلو زبالة كلهم برختن كبرن قرمان سلطانن نزل عالم نتا عب زفان تقميت زلون نتقنشلن يخون كبلو خلو سمعة تم 4 انسساخا امين بلو تم شماغلتاتهم في الدم سجدوا لازم كل جزء بزز من لخ قويتاي يهودا تقصو الله حدش نجر يكون እግዚአብሔር كل ساعة بز عمل خوزي زملخي ويتهستس كل ساعة بز عمل خوزي زملخي أفقد 10 تغلتن ترينا توم شوعات نتبتات تغيشوا معلو سلطان هابتي طبب حيلي كبري قرما وداسي كوسد بقعيل هابزي يوم يهودا توم 4 ترايو تغيشوا زنو سلازي نمنتاي هذا أبتقال
ብዙሕ ግዜ ጽቡቕ ነቲ ቃል ክነንብቦ ከለና ጽቡቕ ጌርና ክነንብቦ ጽቡቕ እዩ ጥንቀቕ ኢልና ነቲ ብኢየሱስ ክርስቶስ ኢሉ ጎይታና ለዚ ብኢየሱስ ክርስቶስ ጥራይ ልሱቕ ኣይበለን ኢየሱስ ክርስቶስ ጎይታና እዩ ኢሉ ይዛረብ ኣሎ ይሁዳ ንኹላትና ጠቓሊሉ ይዛረብ ዘሎ ነቲ ብኢየሱስ ክርስቶስ ጎይታና በይኑ ካልኣይ የብሉን ሳልሳይ የብሉን በይኑ መድሓኒ ዝኾነ ኣምላኽ ቅድሚ ኩሉ ዘመናትን እዩ ሕጂ ቅድሚ ኩሉ ዘመናት ክብል ከሎ ዝሓለፈ ይዛረብ ዘሎ ንዓና ሕሉፍ ዝመስለና እምበር ንእግዚአብሔር ሕሉፍ ዝበሃል የለን መጻእ ዝበሃል የለን ኣብ እግዚአብሔር ብዓመት ብጊዜ ብዝተፈላለየ ነገር ዝድረት ኣይኮነን ንሕና ኢና ብዓመት ብጊዜ ብዝተፈላለየ ነገር ንድረት እምበር ኣብ እግዚአብሔር ዓመት ሰዓት ካልእ ዝበሃል ነገር ኣሎ ኢልኩም ከይተሓስቡ ቅድሚ ኩሉ ዘመናት ኢሉ ሕጂ ንኩሉ ዘለዓለም ኢየሱስ ክርስቶስ ንብል ሓቂ ትማሊ ሎሚ ንዘለዓለም ንሱ ወይ ከዓ ህያው ስለዚ ቅድሚ ዘመናት ቁጥሪ ዘይብሎም ዘመናት ሕጂ ዘለናዮ ንሕና ኸ ብድሕሪ ሕጂ ንዝመጽእ ዘበለ እንታይ ኢሉ ክብሪ ግርማ ሓይሊ ስልጣን ይኹን ናቱ እዩ ከምቲ ኣብ ራእይ ዮሐንስ ዝረኣናዮ ስጋ ሕጂ ቡይ ዝምለኽ ቆሚሉ ይቅጽል ቆሚሉ ድምለኽ ኩሉ ግዜ እሞ ንምንታይ ዳይ ነዘን ኣርባዕተ ጥቕስታት ፈሊጥ ኣቂስወን ለዚ ናቱ ምዃኑ ይሁዳ የረጋግጸልና ኣሎ ሓደ በይኑ ምዃኑ እግዚአብሔር ካለ ከምዘ የለ እዚ ኣብ ብሉይ ኪዳን ብዙሕ ግዜ ብፍላይ ከዓ ኣብቶም 5 መጽሓፍቲ ናይ ኦሪት ዘጸአትን ዘለዋውያንን ከዓ ብፍላይ ማለት እዩ እግዚአብሔር ሓደ በይኑ ዝብል ቃል ተደጋጋሚ እናረኸቡ ካልእ የብሉ ካልኣይ የብሉን እግዚአብሔር ሓደ በይኑ መድሓኒና ዝኾነ ጎይታ ሓደ በይኑ ስለዚ ነዚ ኣጽኒዑ ዝጽሕፎ ነቲ ብክርስቶስ ኢየሱስ ጎይታና በይኑ መድሓኒ ዝኾነ ኣምላኽ ብኢየሱስ ክርስቶስ ገይሩ መድሓን ዝሃበ ኣምላኽ ሓደ በይኑ ትመድሓኒ ባዕሉ እውን ሓደ በይኑ ካልእ ዘድሕን የለን እዚ ወንጌል ጽቡቕ ገይሩ ይነግረና ሐዋርያ ጴጥሮስ ድማ ኣብ ግብረ ሐዋርያት ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ኣይተውሃበን ኢሉ ስለዚ ስለዘይተውሃበ ንሕና ክንህብ ስልጣን የብልና ንሕና ክነምጽእ ስልጣን የብልና ስለዚ እዞም ናይ ስሕተት መምሃራን ዝተፈላለዩ ዓይነት ትምህርትታት እናምፁ እዮም ንሰብ ደስሕትዎ ኣብ ገሊኡ ከዓ ኢየሱስ ክርስቶስን ከምዚ መተካእታ ምክንያቱ ኦልሬዲ ኢየሱስ ከምዚ ከሓድዎ ነጊርምና ስለዚ እንድሕር ክሒዶሞ ግን ኣብቲ ክርስቲያናዊ ህይወት ኣለና በሃልቲ ስለዝኾኑ ምድሓን ዝበሃል ነገር ከዓ ስለ ዘሎ ናቶም ዝኾነ ምድሓን ከምፅኡ ይደልዮም መገድታት ናቶም የምፅኦም እቲ መገዲ ሪና ነርና መገዲ ቃየል ዝብል ዕልወት ነገር የምፅኦም ከም በዓል ቆራሕ ናቶም ናይ ገዛ ርእሶም ክብርን ስልጣንን ይደልዮም ከም በዓል በልዓም ስለዚ ነዚታት ስለዝደልይዎ እዚ ከዓ ናይ እግዚአብሔር በይኑ ነዚ ክጫረትዎ እንደም ዝደልዩ ግን ናይ እግዚአብሔር በይኑ ንሱ ቅድሚ ዘለዓለም ሕጅን ዘለዓለምን ኩሉ ናቱ እዩ ናይ ቀደሙ እዩ ስለዚ ማንም ነዚ ክጫረቶ ኣይክእልን ምናልባሽ ኣብ ገሊኡ ይመስል ይኸውን ይወስዱ ክብሪ ክወስዱ ክእሉ እዮም ግርማ ግን ክረኽቡ ይክእሉን ሞጎስ የብሎምን ልዕልና የብሎምን ዕቤት የብሎምን ክብሪ ክወስዱ ይኽእሉ እዮም ካብ ሰባት ከኽብርዎም ከምዚ ብዙሓት ናይ ሓሶት መምሃራን እንሪኦም ኣብ ዘመንና በቃ ገሊኦም ኣቦና ይበሃሉ ገሊኣቶም ዝተፈላለዩ ሽም ይጥመቑ
بعلهم نجزع رؤوسهم حواري اليوم يطمقوا نجزع رؤوسهم قال اليوم يطمقوا مو سبات يخبروهم بقى سجدوا لهم قرب يترفوا قال يوم وند سجدوا لهم علو قرب اخرخوا جنا يكلون سلطان كلهم يخلي بيت ክርስቲያን يكون اب ገለ ሰባት አፍቶም ዝስዕብዎም ሰባት ስልጣን ክረክቡ ይኽእሉ ኮይኖም ኃይል ግን የብሎም ኣብትናይ ጉጅለና ክንዛራረብ ከለና ሆሚልና ተዘራሪብና ንኣብነት ንኣካብ ኣምፂና ማለት ኣካብ ብስልጣን እንድሕሪና ንጉስ ግን ኃይሊ ነበረ ናይ ንግስኑ ኃይል ኣይነበረም ምክንያቱ ኢዛቤል ሰበይቱ ንሳ ከም ዝደነየት ጌርያት ዝውሮ ነይራ ቃል እግዚአብሔር ብዛዕባ ኣካብ ክዛረብ ከሎ እንታይ ኢሉ ከም ኣካብ ጌሩና ኃጢአት ዝተሸጠ ሰብ ማንም የለን ንጉስ ድላዩ ክገብር ስልጣን ዘለዎ ግን ዋላ ሓንቲ ክገብር ዝኽእል ሰብ ኣይኮነ ሰበይቱ ብተንኮልን ብኽፋኣትን ጌራ ርእሱ ደዘሮትሉ ሰብ ስለዚህ ንሓንቲ ግራት ንሓምል ደልዩ ኣይ ተዋሃቦ ሰበይቱ ምናምንቴ ኣተሲኣ ወድና ቡጤ ኣርቲላ ትግራት ከም ዝሃበቶ ይነግረና ቃል እግዚአብሔር ስለዚህ ነቲ ስልጣኑ ዘይብሉ ንጉስ ክነሱ ግን ኃይል ዘይብሉ ስለዚህ ንጉስ ክትከውን ትኽእል ኢኻ ካልእ ክትከውን ትኽእል ኢኻ ስልጣን ክህልወካ ይኽእል ናይ ስሕተት መምሃራን ኮንካ ከምዚ ክትኮኑ ኢኹም ከምዚ ብዙሕ ግዜ ኸም ኢሎም እዮም ዘፈራርሑ ናይ ስሕተት መምሃራን ፅሑፋቶም ወይ ትምህርቶም ተሰሚዕኹሞ እግዚአብሔር ክቐዝፈካ እንተዘይተኣዚዝካኒ እግዚአብሔር ከምዚ ክገብረካ እዩ ዝብሉ ነገራት ኣሉ ኃይሊ ይብሎምን ዋላ ሓንቲ ክገብሩ ይኽእሉ መላሓሶም ይኾኑ ዝብል እምበር ኃይሊ የብሎም ምክንያቱ በዓል ኃይል በይኑ ጎይታና መድሓኒናን ኢየሱስ ክርስቶስ ተራይ ስለዚህ ነቲ ብክርስቶስ ኢየሱስ ጎይታና በይኑ መድሓኒ ዝኾነ ኣምላኽ ቅድሚ ኩሉ ዘመናትን ሕጂን ዘለዓለም ክብሪ ግርማ ስልጣን ይኹኖ ኣሜን ኢሉ ዝውድኦ ማለት እዩ ስለዚህ እዚኣቶም ብቕዓት ከም ዘይብሎም ዋላ ሓንቲ ክገብሩ ከም ዘይክእሉ ዘረዳእና ስለዚህ እግዚአብሔር ግን ዕቤት ኣለዎ ንጎስ ኣለዎ ልዕልና ኣለዎ ጥበብ ኣለዎ ስልጣን ኣለዎ ኩሉ ናቱ ክብሪ ንስሙ ይሁን እግዚአብሔር አምላክ ተመስገን ይሁን ምናልባሽ ሎሚ ዘዳለናዮ ትምህርት ነዚ ዝመስል ሕቶ ወይ ተወሳኺ ሓሳብ ታሊ ንዓኹም ዕድል ክበኩም ክብርን ኣምላኽን ስለ ጽሕና ግዜ ድማ ሓቢርና ክንጽልይና ኣምላኽ መስገን بسم آبن ودن منفس قدسن حد أملاخ بروحنا جل ألم أملاخ أبو قويتنا المدحنا يسوس كرسوس نمسقنا كالنا سقاب زوان زي سقاب زي سعير كالنا تسكيم كالنا حنقير كالنا نتاتي كالنا ردي خالنا نحلي خالنا بكل نقر جي أبير نسانا سلزقونك نسانا هونك دمو جي أبير إنه جميرنا كنودئون سلزقبرك نمسقنا كالنا እግዚአብሔር ወይ ተሰራዊት አቦ እተስተማሃርና የቃል እተስተገለጸ ቃል ተዘንበብና የቃል ድማ እግዚአብሔር ሁሉ ጊዜ ካብ ኡምሮና ኣብ ሓሳብና እምድቃስና እምትንሳና ኮፍ ኣምባልና እምትንሳና ኣብ ኩሉ ነገራትና ብእንዳ ሓሰብና እግዚአብሔር ብእንዳ ሰንተና ወይታዬ ኣብታ ጽባሕንጎ እትመጽእ ቤትካ بأمنتنا حلينا بتصدقن بقدسنا بولا حدا اكو كيتدهناغرنا متان كنركب كترال ان نصلي لنا እግዚአብሔር حجون اكيد من زل غزي كل سقات ركبو سلا صلحنا غزين نمسكنك ابز خركبو زبقوم احوات ابزاي ترخو دمو ابزلو سخاف كل نغرم حلوا كنا لبيك اشيانا سمسكنك لكلهم احاتن احواتن مسكنك كبر كله كحج نزل العالم عخان بين هايخون بسم أبن ودن منفس قدسن حد أملاخ آمين